ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا أبو جرات نام مريحنا زمص بتوم ككاب كواو استمرصو عبيت عدي وي دما شماغلتات إسراء أنبا وجرات زتوكلو ترأيون تأمينلون بقعي تواهيلون انت مسكرليو حلافيتن إسراء أنباتات ببع عمتو زمرص انت تكون زمن سلطانو دما حد عمتيو حد أنباون نحد عمت رحيا تمره إسراء أنباتات وجرات ببتارا نحد عمت بزوكلو أساب يمرحا هاتي هاي السلاسة كاب سدت مستملوسو جن حزبي وجرات رايان عزون نزمانات زم حدرولو زنبرة بحلاو محدرا بمتحاس بقاطا خم أخلاي منقستي استشمو نهزبن درتان راي عزون زغوزو شمونياتات تلقاخو اتوم نابتي خوابي تلقاخو شمونياتات منقستي بزيد ليت حزبي استشمون تولدتي تكبابي أبرس زي مخانم بقوبو زدسكولون حقن سرعاتن كسفونو زي يخولو بمخانمن حزبي فتح خركب أيكالن كابزي تبقى دما حزبن درتان راي عزون كم لمادنان بحلنان بعلنا لبعلنا إنا إنما حدر منقست شيمو زلا أخلنا سبا سلطانات قبونياتات يوم أين قبولمن بمبال عبلعلي سرعات هاتي هاي لسلاسة تقاومو أسمع سرعات هاتي هاي لسلاسة بوغنو منقست الشمام أما حدرت أين قبل النزبة لحزبي وجرات راي عزون حيال كسعان نقص تنكسعسه بزيون حزبن درتان راي عزون مس منقست زنورم ركبنا بزخف درجة نخبصه مخنيات كونه بوعلي غراغربو بحلاو من محدار قنچي زم حدرا زنبرا زرزر 10 عدتات وجرات حبيرن زطرنفا 10 عدتات انبا عد صحفتي انبا حاله انبا وارن عد مسنو انبا ماخل عدي عد مسنو انبا قلتي عد مسنو انبا قلقلا انبا شوخا ابدا انبا عد 4 انبا عد اجرو ماي بلس انبا عد قيح حبيرن زطرنفا 10 عدتات انبا مامعت انبا جنت انبا حداله انبا سنعله انبا افحصا وغادا انبا غونكا انبا سببرا انبا دعيرتا غر عقام انبا خعانه غلمن انبا حلا يوحنس ربعي نمبلاس كاب زنورم بحقي نممحدار هاصي يوحنس ربعي زدنقون بحاصي يوحنس زمن منግስት ዝነበረ ወርቃው ጊዜ ተጋሩ ንخملاسن ዝደሉ ዝነበሩ ወየንቲ حتى سلطان يجبأنا نمملاس كاب زنورم دليتيو بتخالي وغن دما كاب زمن منግስት هاصي منليك جميرو ገዛእቲ ደርብታት ሸዋ ብዝተፈላለዩ ሰበባት እናሳበቡ ኣብ ርእሲ ዓቀይቶ ትግራይ ዝፈጽምዎም ዝነበሩ ግፍዓዊ ተግባራት ኣብ ህዝቢ ትግራይ ዓብይ መረረት ፈጢሩ ስለ ዝነበረ ሕቶ ድሕነትን ስልጣንን ውልቀ መራሕቲ ትግራይ ተላዒሉ ነይሩ ህዝቢ ትግራይ ንዘመናት ናታይ ኢሉ ዝተቀበሎም መራሕቱ ብገዛእቲ ደርብታት ሸዋ ክእሰሩን ብዝተፈላለዩ ሚስጥር ክቅተሉን ትግበር ህዝቢ ትግራይ ድማ ተጋሩ ብዘይኮኑ ክግዛእ ይግበር ነይሩ لذي سعو دما قدا عرس محدرا عبي حتو وينت خوينو تلعيلو نيرو نعمنت رأس يمنجشا يفتحو بناتهم كيار بستشمو عقيت الشوا عين جزعن قانقوم بزين سمو أمحارو عين محدرن بعلنا المعلنا نم محدر بقانقانان بحلنا ندانا بمبال حزب تقراي أكالتهم أو قداماي ويانا العلوام زنورو بهراو حتوتات كم زنبرا عايزن قعن نحاس يوحنس ربعي زنورون فولي أخبروتن مس بهراو كبرن بوليتيكاو ربحان تغارو يتحز وصل زنورو زرئي حاس يوحنس ناب سلطان نموصا زدولي مرحتو ينتن گجلتاتن ينبرنبر امرارحا كممرارحا بتكبار وي وقعو بزخونه مغلصي نولق عقيتوت سلطان كبوغن ايترعين علاماتات قداماي ويانا قند علاماتات قداماي ويانا كابتوم بسرعة هاتي هاي لسلاسة قبل الحزب تقراي يبطحو زنورو زي فتحاوي جبرن أسراتن مزمزا مريتن قلوتن بهرا وچقونان نصابو موصا فتحن رتعن زعسلو بعرس من محدار زتمسرته منግስት ገረብ متكال زبلو يوم نيروم قداماي ويانا كاموت هاتي يوحنس جميرو بገዛእቲ ደርብታት ሸዋ قبل الحزب تقراي يبصح خاب زنبره كل مدى وچقونا نملقاق يتوليوم እዚ ድማ በሃንደበስ ተበገሰ ዘይኮነስ ካብ ግዜ ናብ ግዜ እና ተፈሓሐመ ዝመፀ መረረት ህዝቢ ዝወለዶ ህዝባው ቃልሲ እዩ
እዚ ህዝባዊ ቃልሲ እዚ ፖለቲካዊ ብሄራውን ዲሞክራሲያውን ዝብሉ መሰረታዊ ሕቶታት ህዝቢ ትግራይ ንምምላስ ናይ ባዕሉ ዕላማ ሒዙ ዝተወልዐ እዩ። ቀዳማይ ወያነ ስልጣን ንምጭባጥ ህርፋን ብዘለዎም ውልቀ ሰባት ተደፋፊኡ ወይ ድማ ውልቀ ሰባት ናብ ስልጣን ንምምጻእ ዝተወልዐ ኣይኮነን። ብርግጽ ዘርኢ ሓረግ ሃፀይ ዮሃንስ ራብዓይ ዘለዎም ውልቀ ሰባት ናብ ስልጣን ንምምጻእ ዝደልዩ ወየንቲ ነይሮም እዮም። እዚ እውን እንተኾነ ምስ ታሪኻዊ ኣመጻጽኣ ብሄራዊ መንነትን ፖለቲካዊ ረብሓን ተጋሩ ብምትሓዝን ንዘውዳዊ ስርዓት ብዝኾነ መግለጺ ንውልቀ ዓቀይቱ ስልጣን ክህብ ግን ኣይተረኣየን። ቀዳማይ ወያነ ንውልቀ ሰባት ረብሓ ዝተለዓለ ወይ ብተራ ሽፋቱ ዝምራሕ ዝነበረ ዓመፅ ኣይኮነን። ብህዝባዊ ኣተሓሳስቦኦምን ጅግንነቶምን ዝተመስከረሎም ህዝባዊ ቃልሲ ቀዳማይ ወያነ ዝተለዓለሉ ዕላማ ኣብ ሽቱእ ንምብጻሕ ብቕዓት ምምራሕን ምትሕባርን ኣለዎም ተባሂሎም ብቶም ገባራት ዝተኣመነሎም እቶም ዝወየኑ ገባራት እናተኣከቡ ብቐጥታ ተሳታፋይነት ብዝመርጽዎ ሰባት እዩ ዝምራሕ ነይሩ። መራሕቲ ወያነ ሰፊሕ ከባቢታት ትግራይ ካብ መስፍናዊ ስርዓት ሃይለ ስላሴ ነጻ ኣውፂኦም ነይሮም እዮም። ኣብቲ ኣብ ትሕቲ ቁፅር ወየንቲ ኣትዩ ዝነበረ ሓራ መሬት ትግራይ ዝነበሩ ካብ ጭቃ ሹምን ምስሌንን ጀሚሮም ክሳብ ላዕለዎት ሰበስልጣን እቲ ስርዓትን ከደምቱን ካብ መዝነቶም ኣባሪሮምዎም እዮም። ነበርቲ እቲ ከባቢ እናተኣከቡ ባዕሎም ብባዕሎም ንምምሕዳር ይኾኑና እዮም ዝብልዎም ብዘይገለ ጽዕንቶ ብዲሞክራሲያዊ መንገዲ መራሕቶም እናመረጹ ምምሕዳር ጀሚሮም ነይሮም። ሓራ ዝወፀ መሬት ንራእሲ እገለ ወይ ንደጃዝማች እገለ ከመሓድርዎ ስልጣን ሂብና ኣለና ክብሉ ኣይተሰምዑን። እዚ ድማ ዓመፅ ቀዳማይ ወያነ ህዝቢ ትግራይ ካብ ጨቋኒ መስፍናዊ ስርዓት ገዛእቲ ደርብታት ሸዋን ከደምቱን ተለቒቑ ብዲሞክራሲያዊ መንገዲ ህዝባዊ መንግስቲ ገረብ ብምስራት ፍትሒ ማዕርነትን መሰልን ንምስፋን ዓብዪ ዕላማ ከም ዝነበሮ ብቐሊሉ ምግንዛብ ይከኣል። ቀዳማይ ወያነ ኣብ ሓደ ቁሸት ወይ ከባቢ ጥራሕ መሰረት ገይሩ ዝተለዓለ ወይ ብሃንደበ ዝተለዓለ ተራ ዓመፅ ዘይኮነስ ካብ ግዜ ሃፀይ ምኒልክ ክሳብ ሃፀይ ሃይለ ስላሴ ዝተለዓሉ መሰረታውን ጊዜያውን ሕቶታት ንምምላስ ሰፊሕ ህዝባውን ብሄራውን መሰረት ገይሩ ዝተለዓለ ወያነ እዩ። ብርግጽ ናይዚ ንነዊሕ እዋን ኣብ ልዕሊ ህዝቢ ትግራይ ዝተጻዕነ ኣርዑት ጭቆና ድምር ውፅኢት ዝፈጠሮ ኣብ ሓደ ውስን እዋንን ከባብን ተባሪዑ እዩ። ፕሮፌሰር ኣንድሪያስ እሸቴ ዓመፅ ቀዳማይ ወያነ ብኸምዚ ይገልጽዎም። ሃፀይ ሃይለ ስላሴ ካብ ስደት ካብ ዝተመለሱሉ እዋን ጀሚሩ ክሳብ ኣብ ኢትዮጵያ ንጉሳዊ ስርዓት ዘብቅዕ ብሄራዊ መልክዕ ዘለዎም ዓመፃት ገባር ተወሊዖም ነይሮም። እዞም ዓመፃት ገባር ሕድሕዶም ጊዜያዊ ሕቶታት ይንበርዎም እምበር ኣጠቓላሊ መልክዕቶም ዓመፃት እንትረአዩ ግን ብሄራዊ ኣሰላልፋ የንፀባርቑ ነይሮም። ብፍላይ ኣብ ትግራይ ዝተወልዐ ዓመፅ ቀዳማይ ወያነ ብሄራዊ መንነት ትግራይ ተጋሩ ናይ ምሕላው ድልየት የርኢ ነይሩ። እዚ ድልየት እዚ ኣብ እንደርታን ራያ ዓዘቦን ጎልሁ ይረአ ከም ዝነበረን ኣብቲ እዋን ይሕተማ ዝነበራ ሓደ ጋዜጣታት ልዕልነት ሸዋ ኣምሓራ ብምቋም ዝተለዓለ ቃልሲ ህዝቢ ትግራይ እናበላ ይጽሕፍኦ ከም ዝነበራ ይዝከር። ቀዳማይ ወያነ ካብ ብሄራዊ ጭቆና ገዛእቲ ደርብታት ሸዋ ነፃ ንምውፃእ እምበር ትግራይ ንምግንጻል ዝተወልዐ ወያነ ኣይኮነን። ናይዚ ቀንዲ መረዳእታ መንግስቲ እንግሊዝ እቲ ዝተፈጠረ ዓመፅ ተበሊጾም ህዝቢ ትግራይ ብምግንጻል ምስ ኤርትራ ሓዊሶም ፋሽስት ጣልያን ዝጀመሮ ግዝኣት ዓባይ ትግራይ ንምፍጣር ፈቲኖም እዮም። ኣብቲ እዋን ካብ ኤርትራ ዝመፁ ወኪላት መንግስቲ እንግሊዝ ንመራሕቲ ወያነ ዝነበሩ ባሻይ ጉጉሳ መንገሻን ካልኦትን ረኺቦም ዕላማኹም እንታይ እዩ ኢሎም ሓተትዎም። መራሕቲ ወያነ ድማ ካብ ጨቋኒ ስርዓት ሃይለ ስላሴ ነፃ ምውፃእ እዩ በልዎም። እቶም እንግሊዛውያን መሊሶም ዓርስኹም ክኢልኩም ምስ ኤርትራውያን ኣሕዋትኩም ብምዃን ናይ ባዕልኩም መንግስቲ ክትምስርቱ ድሌት እንተደኣ ሃልዩኩም ዕጥቅን ስንቅን ይኹን ካሊእ ዘድልየኩም ነገራት ክንረድአኩም ንኽእል ኢና በልዎም። ጽኑዕ ኢትዮጵያዊ ፍቕሪ ዝነበሮም መራሕቲ ወያነ ግን ብተንኮል እንግሊዛውያን ተናዲዶም ኣይኒ ጭቆነና እንብል ዘለና እምበር ኢትዮጵያውነትና ንምቕያር ኣይኮነን ብምባል ነቶም እንግሊዛውያን ጸፊዖም ኣባረርዎም። ካሊእ ህዝባዊ ዕላማን ህዝባዊ ባህርን ቀዳማይ ወያነ ድማ ንነዊሕ ግዜ ዝጸንሐ ካብ ከባቢታት ትግራይ ናብ ዓፋር እናወረዱ ጥሪትን ንብረትን ህዝቢ ዓፋር ጋዝ ብዝብል ስም ዝጽዋዕ ወፍሪ ፍጽምዎ ዝነበሩ ወራር ክተርፍ ከም ዘለዎ ኣብቲ ህዝባዊ ዋዕላ ክዝተየሉ ምግባሮም እዩ። ህዝቢ ዓፋር ብወገኑ ንወፍሪ ጋዝ ሕነ ክፈዲ ናብ ከበሳታት ትግራይ ብምድያብ ወራርን መቕተልትን ይፍጽም ነይሩ። እዚ ድማ ናይ ክልተ ኣሕዋት ህዝብታት ደም የፋስስ ስለ ዝጸንሐ በቲ ኣብ ዳልጌና ዝተኻየደ ደመር ወፍሪ ጋዝ ጸረ ህዝቢ ምዃኑ
بجبارات تأمينلو بوجع نخترف توسنا زي وسانة زي توم جبارات كوشت أو قداتهم حالفهم مسكالات قرابتن أحواتن هزبتات بسلام بمكبار متحجازن استمسرته سناي قربتنا نخنور زنورم دليت كابزت حلالفو ديمقراطيا وسانة معزابي كال وفرغاز كترف أو على دالجينا بوسانة يصدق مبر نخلت يوم حواتن قرابتن هزبتات زقود تكبار مخانو آمينهم توكل تعفارن مبرعو كبساتات تقراين تراخيوم كترف استسمع معولو قنا بسالاسة حملة شحنت شعاتة 133 عامت مرد كم زخنا بلاد هايل ماريام ردا يقرصون برقص أمونغو هزب عفارن مبرعاوي كبساتات تقراين زنبرا قوانسي دحريو على دالجينات اتقويل إيمالت يكونن أمونغو زوم هزبتات زفت أرزنور قوانستات كاو فرغاز بوتو ساخي موعالي تريتوم زخون مريت زستماين كالوتون زبلو مخنياتا سلازنورو كساب قربا أوان حاليفو زرعي قوانستات نيرم يوم بوجلتا شفاتو زفتصوم زرفاتات تريت هزب عفار كساب دحار قصيلم يوم قداماي ويانا معزن ابين تجميرو هزب تግራይ ካብ ዘመነ ሃጸይ ምኒልክ ጀሚሩ ካብ ብሄራዊ ዕብለላን ብሄራዊ ጭቆናን ነፃን ሙፃእ ዘይተቃለሰሉ እዋን ዳርጋ ይነበረን ይኹን በርቲ ዓመታት ዘካሄዶ ዝነበረ ቃልሲ ኣዝዩ ዝተበታተነን ዝተዳኸመን ስለ ዝነበረ ንነዊሕ ግዜ ኣድማዕ ዝኾነ ውፅኢት ከየምፅእ ጸኒሑ እዩ ሓላሓሊፎም ብዝተጠናኸረ መልክዕ ይካየዱ ዝነበሩ ዓመፃት እውን ብምትሕባር ስርዓት ገዛእቲ ደርብታት ሸዋን መንግስቲ ጥልያንን ኣብ ርእሲ ህዝቢ ትግራይ ይእለሙ ዝነበሩ ተንኮላት እናተሃሰዩ ኣብ ዝድለ ብርኪ ከይወፅሑ ተሪፎም እዮም እንካብቶም ብተንኮል ገዛእቲ ደርብታት ሸዋን ወራሪ መንግስቲ ጥልያንን ዝፈሸሉ ዓመፃት ህዝቢ ትግራይ ብራእሲ ኣሉላ ኣባ ነጋ መሪሕነት ይካየዱ ዝነበሩ ዓመፃት ከም ኣብነት ዝጽርሑ እዮም ራእሲ ኣሉላ ኣባ ነጋ አንጻር ከፋፊልካ ግዛእን ብሄራዊ ጭቆናን ገዛእቲ ደርብታት ሸዋ ብምቋም ምእንተ ብሄራዊ ሓድነትን ክብርን ተጋሩ ህይወት ብዙሓት ዝተኸፈሎ መሪር ቃልሲ ኣካይዶም እዮም ይኹን እምበር ብሰንኪ ገዛእቲ ደርብታት ሸዋን መንግስቲ ጥልያንን የካይድዎም ዝነበሩ ተደጋገምቲ ወራራትን ይኣልምዎም ዝነበሩ ማዕለያ ዘይነበሮም ተንኮላትን ኣብ ህዝቢ ትግራይ መጠነ ሰፊሕ ጸገማትን ውሽጣዊ ሕልኽላኻትን ብምስዓዎም እንከይተዓወቱ ተሪፎም እዮም ራእሲ መኮነን ወለ ሚካኤልን ራእሲ ወልየን ንትግራይ ክገዝኡ ካብ ሸዋ ተሸይሞም በብግዚኡ ተላኢኾም እዮም ትግራዋይ ግን ካብ ሸዋ ብዝተላኣኹ ገዛእቲ ንኽመሓደር ኣሜን ኢሉ ኣይተቐበሎምን ኣብነት ብፍላይ ደጃዝማች ተድላ ኣርኣያ ኣባ ጉበን ትግራይ ብገዛእቲ ደርብታት ሸዋ ኣይትግዛእን ብምባል ሰራዊቶም ኣኽቲቶም ምዞም ክልተ ራእስታት ሸዋ ተደጋጋሚ ውግኣት ኣካይዶም እዮም ደጃዝማች ኣብርሃ ኣርኣያ ኣባ ዝናብ ዘመሓድርዎ ፍርቂ ትግራይ እንደርታ ራይ ዓዞ ተንቤንን ክልተ ውላዕሎን ብራእሲ ኣባተ የዋግ ቆራጭነት ብዋግ ላዕለዋይ ገዛኢ ንኽግዛእ ተባሂሉ ብሃጸይ ምኒልክ ተወሰነ ንውሳነ ሃጸይ ምኒልክ ዝተቃወሙ ደጃዝማች ኣብርሃ ኣርኣያ ናይ ዋግ ጠቅላይ ገዛኢ ናይ ትግራይ ድማ ቆራጭ ገዛኢ ኮይኖም ካብ ሸዋ ተሸይሞም ንዝተለኣኹ ዋጉሽም ኣባተም ብ29 መስከረም 1902 ዓመተ ምህረት ናብ ትግራይ እንትመጹ ኣብ ኮረም ዓሪዶም ውግእ ገጢሞም እዮም ደጃዝማች ኣብርሃ ኣርኣያ ኣብቲ ኣብ ኮረም ዝተገበረ ውግእ ንሰራዊት ራእሲ ኣባተ ደምሲሶም ምሩኻት እንትቕበሉ ራእሲ ኣባተ ግና ተሸኒፎም ንድሕሪት ኣይተመለሱን ዝተወሰኑ ወታደራቶም ብምምልማል ደጃዝማች ኣብርሃ ኣርኣያ ናብ ዝነበሩሉ ድፋዕ ብብልሓት ብምእታው ብድንገት ኣቆሲሎም ማረኽዎም ካብ ኮረም ተኣሲሮም ናብ ኣዲስ ኣበባ ዝተወሰዱ ደጃዝማች ኣብርሃ ብዙሓት መሳፍንቲ ኣብ ዝተረኸብሉ መጋባእያ ቀሪቦም ንኽቕፅዑ እንትግበር እቶም ኣብቲ መጋባእያ ዝተረኸቡ ብዙሓት መሳፍንቲ ሸዋ ደጃዝማች ኣብርሃ ብሞት ንኽቕፅዑ ርእይቶም ሃዎም ብፍላይ እቲ ጠበቓ መንግስቲ ኮይኑ ዝቐረብ ውልቀ ሰብ እዚ ደጃዝማች ኣብርሃ ውዒሎምዎ ዝበሃል ዘሎ ወንጀል በይኖም ዝፈጸምዎ ከይኮነስ ተጋሩ ብምስጢር ዝመኸሩሉ ገበን ስለ ዝኾነ ኩሎም ተጋሩ እዮም ክቕፅዑ ዝረአየኒ ብምባል ብሄር ከም ብሄር ኣወንጂሉ ንምቕፃዕ ንቤት ፍርዲ ተማሕፂኑ እዩ ኣብቲ ችሎት ተረኺቦም ዝነበሩ ደጃዝማች ገብረስላሴ ባርያ ጋብር ብሄር ከም ብሄር ንምንታይ ይውንጀል ኢሎም ተኸራኺሮም እዮም ደጃዝማች ኣብርሃ ዝተፈረዶም ሞት ከይተፈጸመ ጸኒሑ بزمن لج إياسو كاب صنحل بيت مأسرتي تلاقيقهم يوم دجازماج أبرهار أو كورم استمارخو
أزي السعب قطمي تقطيم له منهرو أبا زناب كنصو يلو خساي كل التحاشكر حيزو تبا أساي مقالز صوياسي ملساي كالات رداخن زكروم كساي كدادون كان كدوليو حرساي زناب دخي حمى بقواساساي مدب دخالي سلحي حرساي ايتا دخالي غاقري قورساي كورم تخون كوراي تخساي قم لقم قالهم كم حماساي بقوحات كوكوهم كم حراساي غيرون كدا بدني ريساي تيت كاون بخونتو يفسساي طبنج خاون بخونتو يتورساي اتن تግራይ بينن يلقساي اتن ولو تنشوا اسنقان بيسو ايملساي من كلين صيت ገጽ አይርሳይ ትረኻ አብዛጋ ቀዳማይ ወያነ ወለደታት ክፈልጥዎ ዝግባእ ሐቀኛ ታሪኽ ደራሲ የማነ ገብረ መስቀል ተራኺ ኃይለ ማርያም ገብረ ሕይወት ትረኻ አብዛጋ